ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ንሎሚ ዓርቢ 9 ጥቅምቲ ፍርቂ መዓልትን ፈረቓን እዚ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻሜ ንምክትታልና ምሳና ክትሓብሩ ብኽብሪ ዝዕድም ኤደን ገብረስላሴ እየ። ፈለማ ቀንዲ ነጥቢ ኣርእስተ ዜና። ኣብ ዞባ ጋሽ ባርካን ማእከልን ዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ሕርሻዊ ልምዓት ተሰነይ ዓሊ ግድር ኣብ ዘተኣማምን ደረጃ ከም ዝርከብ ተሓቢሩ። ኣብ ዞባ ዓንሰባ ኮም ዝሰረቱ ዕቀባ ኣግራብ ኣብ ምውሳን ሃብቲ ገረብ እወታዊ ኣበርክቶ ይገብር ኣሎ። ኣሜሪካ ንፋይናንሳዊ ጽላት ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ተጨውዮም ዝጸንሑ መራሒ ተቃዋሚ ሰልፊ ማሊ ዝርከቦም ጅሆታት ፈረንሳን ኢጣልያን ናጻ ተለቒቖም። ኣሜሪካዊት ገጣሚት ተዓዋቲት ሽልማት ኖበል 2020 ኣብ ዓውዲ ስነ ጽሑፍ ኮይና። ዝርዝራት ዜና። ፈለማ ሓበሬታ ካብ ሚኒስትሪ ጥዕና። ኣብ ዞባታት ጋሽ ባርካን ማእከልን ኣብ ዝርከብ መወሸቢ ማእከላት ትማሊ 8 ጥቅምቲ ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሽላሎ፣ ሓደ ኣብ መወሸቢ ማእከል ኣዲባራ፣ ሓንቲ ድማ ኣብ መወሸቢ ማእከል ኣስመራ ሆቴል ኒያላ ተዓቒቦም ዝጸንሑ እዮም። ሽዱሽተ ካብዚኦም ኣብ ዝሓለፈ ቀረባ ሳምንታት ብፍንው ካብ ኢትዮጵያን ሱዳንን ዝተመልሱ ክኾኑ እንከለዉ፣ እታ ሓንቲ ድማ ቅድሚ 14 መዓልታት ብነፋሪት ካብ ኣዲስ ኣበባ ዝመጸትን ኣብ መወሸቢ ማእከል ኣስመራ ተዓቒባ ዝጸንሐት ምዃና ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሽዱሽተ ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 405 በጺሑ ኣሎ። 364 ካብዚኦም ብዝተገብረ ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 41 ድማ ኣብ ሆስፒታላት ተዓቒቦም ይርከቡ። ብመስኖ ዝለምዕ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ብህዝብን ኣባላት ሓይልታት ምክልኻልን ብዝካየድ ዘሎ ወፈራታትን ብዝነበረ ሰናይ ክራማትን ኣብ ዘተኣማምን ደረጃ ከም ዝርከብ ወኪል ኤሪና ኣብ ንኡስ ዞባ ተሰነይ ኣማኑኤል ተስፋይ ንኣካየድትን ተሳተፍትን ኣዘራሪቡ ዝለኣኾ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ሩባ ጋሽ ብመስኖ ዝለምዕ ሕርሻዊ ልምዓት ተሰነይ ዓሊ ግድር ኣብዚ እዋን እዚ ኣብ ዘተኣማምን ደረጃ በጺሑ ከም ዝርከብ ኣካያዲ ስራሕቲ ፕሮጀክት ኣቶ ዳዊት ኣብርሃ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ዳዊት፣ ኮርፖሬሽን ጥሪትን ዘራእትን ኤርትራ ውሕስነት ቀረብ ሕርሻዊ ምህርቲ ንምርግጋጽ ብዘካይዶ ዘሎ ጻዕሪ፣ ሎሚ ዘበን ኣብ ሕርሻዊ ልምዓት ተሰነይ ዓሊ ግድር 2450 ሄክታር ኣእካል ከም ዘልምዐ፣ ብዘይ ዝኾነ ናይ ባልዕ ተጻብኦ ድማ መብዛሕትኡ ኣብ ምዕንባብን ምሽዋትን ከም ዝበጽሐ ገሊጹ። ብጣዕሚ ጽቡቕ ኣሎ። ምኽንያቱ ተርዓት ጸሪጉሎም፣ ቅድሚ ኩናት ተርዓት ጸሪጉ ብገፊሕ ብኤክስካቫተራት፣ ዓበይቲ ኤክስካቫተር ጌርካ ስለ ዝተጸረገ፣ ክራማት ከኣ ኣብ ላዕሊ ጽቡቕ ክራማት ስለ ዝነበረ፣ ማይ ብብዙሕ ስለ ዝመጸ፣ ነፍሲ ወከፍ ሓረስታይ ብዘይ ሓደ ጸገም ማይ ኣስትዩ፣ እኽሉ ከኣ ኣብ ጽቡቕ ኩነታት ኣሎ። እቲ እኽሊ ዝተፈላለየ ዓይነት እዩ። ናይ ገሊኡ ደበር ኣሎ፣ ወዲ ዓከር ኣሎ፣ ቀይሕ ኣፍ ይብልዎ፣ ፈተሪት ይብልዎ፣ ስምስም ዝዘርኡ ኣለዉ፣ ዕፉን ኣሎ ምስኡ። ስለዚ ዝተፈላለየ ዓይነት እዮም ዝዘርኡ። ሓረስቶት መሸላ፣ ስምስምን ዕፉንን ከም ዝዘርኡ፣ 1200 ሄክታር ካብ ጠቕላላ ስፍሓት ብውልቅን ማሕበርን ንዘልምዑ ሓረስቶት ክዕደል እንከሎ፣ 1250 ሄክታር ድማ በቲ ኮርፖሬሽን ከም ዝለምዐ ዝሓበረ ኣቶ ዳዊት፣ ህዝብን ኣብቲ ከባቢ ዝርከባ ኣህዱታት ሓይልታት ምክልኻልን ንዝገብርዎ ዘለዉ ኣበርክቶ መጒሱ። እቲ ህዝቢ ዝበዝሕ ሓረስታይ እዩ ብዛ ዓዲ ዘሎ። ዝበዝሕ ሓረስታይ ስለ ዝኾነ ናይ ብዙሕ ዓመታት ተመክሮ ስለ ዘለዎ ከኣኒ እቲ ተሳታፍነቱ ኣብቲ ግራቱ ንግሆ ይኹን ምሸት ይኹን ቀትሪ ይኹን ብጸሃያይ ድዩ፣ ኣብ ማይ ምስታይ ድዩ፣ ኣብ ካናለ ምስራሕ ድዩ ይካፈል እዩ። ዓቕሙ ዘይብሉ እንተኾይኑ፣ ጸሃያይ ዝበርትዖ እንተኾይኑ ብሰራዊት ወገን ይጸሃይ፣ ብህዝቢ እውን ማእቶት ይግበር። ብኡ ጌርካ እንዳጸሃኻ ጽቡቕ ተሳታፍነት ዘለዎ እቲ ህዝቢ ከባቢ ብጣዕሚ ጽቡቕ ኣሎ። እቲ ዕረ ዓሊግድር ብምሉኡ ክትሪኦ ከለኻ እቲ ህዝቢ ለብዘበን እቲ ዝሓሸ ውጽኢታዊ ዝኾነ እኽሊ ኣለዎ ኢና ንብል። ሓረስቶት ንጥፈታት ማሕረስ ኣብ ግዜኡ ብምስላጦም፣ ምስ ዝተረኽበ እኹል ዝናብ ግራውቶም ኣብ ጽቡቕ ደረጃ ከም ዘሎ ጠቒሱ ድማ፣ እቶቶም ክሳብ ዝሓፍሱ ጻዕሮምን ምክትታሎምን ከሐይሉ ኣዘኻኺሩ። እዚ ፕሮጀክት እዚ ውሑስ ቦታ እዩ። ማለት ውሑስ መበሊ ቦታ ማለት ቀዳማይ ማይ ካብ ላዕሊ ዝመጽእ ውሕጅ ገይሩ የስቲ፣ ከም ካናለ ገይሩ ዘስትዮ ማይ ስለ ዘለዎ፣ ካልኣይ ዋላ ማይ ጠጠው ተበለ ብካናለ ገይሩ ዘሰከ ብካናለ ዝበዝሕ ስትዮ። ካልኣይ ብላዕሊ ተረኺቡ ማይ እውን ዝበለጸ እዩ፣ ክልቲኡ ሓገዝ ይኾን። ሳልሳይ ኣብዚ እንታይ ኣለካ ውሕስነት ኣለዎ ዝበሃል ዘራዕ ኣለውና፣ ከብቲ ኣእትዋ ይኽእላን እየን። ኣብቲ ፕሮጀክት ማእቶታዊ ንጥፈታት ካብ ዘሰላስሉ ዘለዉ ኣሃዱታት ሓይልታት ምክልኻል ኣዛዚ ክፍለ ሰራዊት ሌተና ኮሎኔል ብርሃነ ተስፋ ማርያምን ኣዛዚ ብርጌድ ግደ ዕቑባይን ብወገኖም፣ እቲ ዕማም ብወፈራታት ህዝብን ሓይልታት ምክልኻልን ይዕመም ከም ዘሎ ብምግላጽ፣ ዝምስገን እቶት ክሕፈሶ ትጽቢት ከም ዘለዎም ኣረዲኦም። ብምትሕብባር እዘን ክልተ ክፍላተ ሰራዊትን እዘን ተደረብቲ ኣሃዱታትን ዝተሰርሐ ስራሕ ምዃኑ ከኣ ክፍለጥ ኣለዎ ማለት እዩ። ልዑል ተወፋይነት፣ ልዑል ወኒ ስለ ዝነበረ ክዕመም ተኻኢሉ። ብጥርኑፍ ኢና ንወፍር። ክሳብ 7500 ዝኸውን ጉልበት ኣብዚ ቦታ እዚ ኣሳቲፍና ኢና። ብሓቂ ኣሳቲፍና ኢና። እሱ ስለ ዘሳተፍና ኢና ከማን እዚ ጉዳይ እዚ ትሪኦ ዘለኻ ሕጂ ንሪኦ ኣለና። ደቂ ኣንስትዮ ሓረስቶት ድማ ንጥፈታት ሕርሻዊ ልምዓት ተሰነይ ዓሊ ግድር ብመስኖኣዊ ኣገባብ ዝካየድ ብምዃኑ፣ ጎኒ ጎኒ ወቕታዊ ኣእካል ኣሕምልቲ እውን ከም ዘልምዓ ጠቒሰን፣ እቲ ፕሮጀክት ብርትዓዊ ክፍሊት ንዘቕረበለን ትራክተራትን ኣባላት ሓይልታት ምክልኻል ንዝገብርዎ ጉልበታዊ ደገፍን ኣመስጊነን። ሕጂ ሎሚ ዓመት ማሻላ ተሓጒስና፣ ምምሕዳርና ይኹን ወላ ኣብዚ ዓድና ሰራዊትና ይኹን ብጣዕሚ ተሓጒስና። ብኩላና ተሓጋጊዝና፣ ብኩላና ተሓባቢርና፣ እዚ ኣብዚ ስለ ዝበጻሕና ብኩላኹም ተመስገን። ኣብ ዞባ ዓንሰባ ብኮም ዝተወደበ ንጥፈታት ምዕቃብን ምክንኻንን ኣግራብ ኣብ ምስሳን ሃብቲ ገረብ ብሓፈሻ ነዊሕ ዕድመ ዘለዎም መበቆላውያን ኣግራብ ድማ ብፍላይ ጽቡቕ ውጽኢት ይርከቦ ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ ከባቢኦም ዝርከቡ ናይ ኣማኢት ዓመታት ዕድመ ዘለዎም መበቆላውያን ኣግራብ ናይ ምዕቃብ ጸኒሕ ባህሊ ከም ዘሎ ብምጥቃስ፣ እዚ ባህሊ እዚ ምስቲ ብበዓል ስልጣን ኣግራብን እንስሳ ዘገዳምን ዝግበር ቀጻሊ ጎስጓሳት ተደሚሩ ዓቢ ኣስተዋጽኦ ይግበሮ ከም ዘሎ ገሊጾም። ሓላፊ ዕቀባ ኣግራብን እንስሳ ዘገዳምን ኣብ ንኡስ ዞባ ሓመልማሎ ኣቶ ማሕሙድ ኣድም ብወገኑ፣ እዚ ብነበርቲ ዝካየድ መበቆላውን ኣግራብ ናይ ምዕቃብ ምክንኻንን ዕዮ ኣብ ስርሖም ደራኺ ሓይሊ ከም ዘሎ ብምጥቃስ፣ እቲ ባህሊ ኣብ ኩሉ ዓይነት ኣግራብ ንኽዝውተር ቀጻሊ ጎስጓሳትን ኣስተምህሮታትን ከም ዝወሃብ ሓቢሩ። ኣግራብ ብሓፈሻ፣ መበቆላውያን ድማ ብፍላይ ኣከባብያዊ፣ ማሕበራዊ፣ ቁጠባውን ባህላውን ኣገዳስነት ከም ዘለዎም ዝሓበረ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ዓንሰባ ኣቶ ተኸስተ ተስፋጽዮን፣ መበቆላውያን ኣግራብ ንምስሳን ዓበይቲ ናይ ምግራብ መደባት ተታሒዞም ምህላዎም ኣፍሊጡ። ነዚ መደብ እዚ ንምዕዋት ሎሚ ዓመት ካብ ዝተዳለዉ ልዕሊ 820,000 ፈልስታት እቶም 45 ሚእታዊት ናይ መበቆላውያን ኣግራብ ምዃኖም ጠቒሱ ድማ፣ ድሮ ብውልቀ ሰባት፣ ማሕበራትን ኮምን ከም እተተኽሉ ኣብሪሁ። ኣብ ዞባ ዓንሰባ ከም ዓየ፣ ሰራው፣ ሳግላ፣ ድማ፣ ኣውሊዕ፣ ሑመር፣ ዳዕሮን ምልዖን ዝኣመሰሉ መበቆላውያን ኣግራብ ብብዝሒ ከም ዝርከቡ ካብ በዓል ስልጣን ኣግራብን እንስሳ ዘገዳምን ዝተረኽበ ሓበሬታ የነጽር። ኣብ ንኡስ ዞባ ደቀምሓረ ጽጉማት ወገናት ንምሕጋዝ ዝተጀመረ ንጥፈታት ብዝለዓለ ውዳቤታት ይቐጽል ኣሎ። በዚ መሰረት፣ ኣብ ምምሕዳር ከባቢ ኮርባርያ 160,500 ናቕፋ ን151 ስድራ ቤታት ተኸፋፊሉ። ኣብቲ ናይ ምዕዳል ኣጋጣሚ ዝተረኽበ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ፣ እዚ ብምምሕዳራት ተማእኪሉ ዝካየድ ዘሎ ሓገዝ ናይ ምምቕራሕ መደብ ክተባባዕ ዝግብኦ መርኣያ ጭዋ ባህሊ ህዝቢ ኤርትራ ምዃኑ ገሊጹ። ብዘይካዚ፣ ኣብ ምምሕዳር ከባቢ ጉራዕ ኣብ ዝባን ሰራው 52,000 ናቕፋ፣ ኣብ ጉራዕ ድማ 147,000 ናቕፋ ንጽጉማት ስድራ ቤታት ተኸፋፊሉ። ኣብ ምምሕዳር ከባቢ ሰሳሕ እውን 134,000 ናቕፋ ን71 ጽጉማት ስድራ ቤታት ተመቓሪሑ። ኣብ ምምሕዳር ከባቢ መጣሉ ድማ 13,800 ናቕፋ ንኣንስቲ ስዉኣት ተዓዲሉ። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ደጊመ ንምክትታልኩም ብኽብሪ ይዕድም። ኣብ ዜናታት ወጻኢ፣ ኣሜሪካ ንሙሉእ ፋይናንሳዊ ጽላት ኢራን ዕላማ ዝገበረ ሓድሽ እገዳ ኣጽዲቓ። ብመሰረት ሓበሬታ ቤት ጽሕፈት ግምጃ ኣሜሪካ፣ ዓንዲ ሕቖ ቁጠባ ኢራን ምዃነን ዝጥቀሳ ብውሕዱ 18 ባንክታት እታ ሃገር ኣብ ጸሊም መዝገብ ሰፊረን ኣለዋ። እቲ ስጉምቲ፣ እተን ባንክታት ምስ ካልኦት ኣህጉራውያን ባንክታት ዝኾና ምልውዋጥ ገንዘብ ከየካይዳ ዝኽልክል ብምዃኑ፣ ኣብ ማሕበረ ቁጠባዊ መዳያት ኢራን ከቢድ ሃስያ ከውርድ ከም ዝኽእል ብኣግኡ ይእመት ኣሎ። እቲ እገዳ ምስ ባንክታት ኢራን ክሰርሓ ንዝጸንሓ ባንክታት ኤውሮጳ እውን ማሕንቖ ዝፈጥር ምዃኑ ተገሊጹ ኣሎ። ኣብ 2018 ካብ ኒክሎሳዊ ስምምዕ ኢራን ዝሰሓበት ኣሜሪካ፣ ንቁጠባ ኢራን ክሃሲ ዝኽእል ሓያሎ እገዳ ከም ዝወሰነት ጸብጻባት የረድኡ። ከም ሳዕቤኑ፣ ኩሉ መዳያዊ ዝምድና ክልቲአን ሃገራት ዝኸፍአ ኣንፈት እናሓዘ ይመጽእ ምጽንሑ ይግለጽ። ብዕጡቓት ተጨውዮም ዝጸንሑ መራሒ ተቓዋሚ ሰልፊ ማሊ ዝርከቦም ጅሆታት ፈረንሳን ኢጣልያን ትማሊ 8 ጥቅምቲ ናጻ ተለቒቖም። መንግስቲ ማሊ ነዞም ጅሆታት ናጻ ንምውጻእ ብዝብል ዕላማ ቀይድዎም ዝጸንሐ ኣስታት 100 ጥርጡራት ግብረ ሽበራ ዝሓለፈ ቀረባ መዓልታት ከም ዝፈትሖም ጸብጻባት ይሕብሩ። ነዞም ኣርባዕተ ጅሆታት ነጻ ንምልቃቕ ካልእ ዝተገብረ ተወሳኺ ናይ መባድልቲ ስምምዕ ከም ዝነበረ ዝገልጽ ሓበሬታ ዛጊት የለን። መራሒ ተቓዋሚ ሰልፊ ማሊ ሶማይላ ሲሰ ካብ ዝሓለፈ ወርሒ መጋቢት መንነቶም ብዘይተፈልጡ ወገናት ተጨውዩ ምጽንሑ እዩ ዝግለጽ። ነጻ ተለቒቓ ዘላ ፈረንሳዊት ሰራሕተኛ ረድኤት ካብ 2016፣ ክልተ ኢጣልያውያን ድማ ካብ 2018 ኣብ ትሕቲ ዕጡቓት ከም ዝጸንሑ ተፈሊጡ። ኣብ ማሊ ብሰንኪ ዘሎ ጸጥታዊ ዘይምርግጋእ ብርክት ዝበሉ ሰራሕተኛታት ረድኤት ውድብ ሕቡራት ሃገራት ንህይወቶም ብምስጋእ ካብታ ሃገር ክወጹ ምጽንሖም ይሕበር። ነቲ ጸጥታዊ ወጥሪ ንምህዳእ ዝካየድ ዘሎ ብዓቃብ ሰላም ሰራዊት ሕቡራት ሃገራት ዝተደገፈ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ኣሜሪካዊት ገጣሚት ሉዊስ ግላክ ተዓዋቲት ሽልማት ኖበል 2020 ኣብ ዓውዲ ስነ ጽሑፍ ኮይና። ጓል 77 ዓመት ግላክ ንማሕበራዊ ብሓፈሻ፣ ፍቕራውን ስድራ ቤታውን ህይወት ድማ ብፍላይ ዘንጸባርቑ ኣገደስቲ ግጥምታት ብምጽሓፍ፣ ነቲ ዓመታዊ ኣብ ሽወደን ዝዕደል ሽልማት ክትዕወተሉ ከም ዝኸኣለት ተፈሊጡ። እዚ ከምዚ ኢሉ እንከሎ፣ ኣሜሪካዊት ጀኒፈር ዳናን ፈረንሳዊት ኢማኑዌል ቻርፔንቲንን ኣብ ምምዕባል ስነ ትውልዲ ደቂ ሰብ ንምእራም ዘገልግል መሳርሒ ብዝገበርኦ ኣስተዋጽኦ፣ ተዓወትቲ ሽልማት ኖበል 2020 ናይ ዓውዲ ስነ ቀመም ማለት ኬሚስትሪ ኮይነን። እተን ተመራመርቲ ኣብ ስነ ትውልዲ ዝረአ ጸገማት ኣብ ምእራም ዘገልግል ዝተራቐቐ ቴክኖሎጂ ኣብ ምምዕባል ልዑል ኣስተዋጽኦ ከም ዝገበራ ኮሚተ ሽልማት ኖበል ገሊጹ። በዚ ድማ እዘን ክልተ ደቂ ኣንስትዮ ተመራመርቲ ስነ ፍጥረት መበል ሻድሻይን ሻውዓይን በዚ ዓውዲ ንሽልማት ዝበቕዓ ደቂ ኣንስትዮ ምዃነን ተሓቢሩ። ክልቲኤን ተመራመርቲ ነቲ ዝረኸብኦ ናይ 1.1 ሚልዮን ዶላር ሽልማት ክማቐልኦ ምዃነን ኮሚተ ሽልማት ኖበል ኣፍሊጡ። ኣብ ዓውድታት መድሃኒትን ፊዚክስን ዝተዓወቱ ክኢላታት ኣብ ዝሓለፈ መዓልታት ምርቅሖም ይፍለጥ። ቱርክን ግሪኽን ድሕሪ ብጉዳይ ዳህሳስን ዕደናን ባህርያዊ ጋዝ ከምኡ እውን እጀታ ማያዊ ግዝኣት ምብራቓዊ ማእከላይ ባሕሪ ኣብ መንጎአን ዝተፈጥረ ምትፍናን ናይ ፈለማ ምዃነን ዝተገልጻ ናይ ደረጃ ሚኒስትራት ጉዳያት ወጻኢ ርክብ ኣካይደን። ሚኒስተር ጉዳያት ወጻኢ ቱርኪ መቭሎት ካቫሎሉን ግሪካዊ መዘንኡ ኒኮስ ደንዲያስን ጎኒ ጎኒ እቲ ትማሊ 8 ጥቅምቲ ኣብ ስሎቫኪያ ዝተኸፍተ ኣህጉራዊ ዋዕላ ጸጥታ ተረኺቦም፣ ንክልቲአን ሃገራት ኣብ ዘተፋንን ዘሎ ጉዳይ ምብራቓዊ ማእከላይ ባሕሪ ዘተኮረ ዘተ ከም ዘካየዱ መንግስታት ክልቲአን ሃገራት ኣፍሊጦም። እቲ ዝርርብ ውጽኢታዊ ምንባሩ ዝጠቐሱ ሰብ መዚ ክልቲአን ሃገራት ኣብ ምህዳእ እቲ ዘይምቅዳው እወታዊ ተራ ከም ዝህልዎ ኣሚቶም። ቱርኪ ኣብ ዝሓለፈ ወርሒ ነሓሰ ኣብቲ ኣከራኻሪ ማያት ዳህሳስ ባህርያዊ ጋዝ እተካይድ መርከብ ድሕሪ ምውፋራ እቲ ምትፍናን መሊሱ ከም ዝዓረገ እዩ ዝግለጽ። ኤውሮጳዊ ሕብረት ቱርኪ ኣብ ምብራቓዊ ማእከላይ ባሕሪ ተካይዶ ዘላ ዳህሳስ ደው ኣቢላ ንዘተ ቅርብቲ ምስ ዘይትኸውን ኣብ ልዕሊኣ እገዳ ከጽንዕ ምዃኑ ከጠንቅቕ ጸኒሑ። ትማሊ 8 ጥቅምቲ ኣብ ከተማ ኦልሳን ደቡብ ኮርያ ኣብ ልዕሊ ዝርከብ በዓል 33 ደርቢ መንበሪ ህንጻ ሓያል ምንባሩ ዝተጠቕሰ ሓደጋ ባርዕ ኣጋጢሙ። ብሰንኪ እቲ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ከቢድ ንዋታዊ ዕንወት ከም ዝወረደ ግና ሰብ መዚ ደቡብ ኮርያ ሓቢሮም። ነቲ ባርዕ ኣብ ትሕቲ ቁጽጽር ንምውዓል ነበርቲ ናብ ውሑስ ከባቢታት ንምግዓዝን ስርሒታት ይካየድ ኣሎ። ጠንቂ ናይቲ ልዕሊ 1 ሚልዮን ነበርቲ ኣብ ዘለዋ ከተማ ኡልሳን ዘጋጠመ ሓደጋ ዛጊት ኣይተፈልጠን ዘሎ። ነዚ ሰዓት ዝተዳለወ ዜና መሰናድኦና ኣብዚ ተዛዚሙ ኣሎ። ብሩኽ መዓልቲ።